ኦኬ፣ ሕጂ ቴሌፎን ኣደዋውላ ከርእየኪ እየ ማለት እዩ። ንዓይ ክድውለለይ ክፈትያ መታ ቴሌፎንኪ። በዛ። እሺ። ጠወያ ነጆ፣ ነጆ፣ ሳብያ። ፐርፌክት፣ ንፍዕቲ። ሶ፣ ሕጂ እንታይ ክትገብሪ ኢኺ? ኢድክሞ ናበይ ኣቕርብዮ? Okay, sorry guys, I have to show her. Maybe I can put this here. ሕጂ እዚኣ ቴሌፎን ምሽ ኣላ? ሶሪ፣ እዚኣ ቴሌፎን ሓዚ ሕጂ። እወ። ሕጂ ንኽድውልለይ ተኾይንኪ ኸዓ ኣብዚኣ ትኸዲ፣ ብዛ ሳልሰይቲ። እወ። እሺ። ሽዑ ናተይ ቴሌፎን ክትረኽብዮ ምሽ ከዓ ከምዚ ጌርክ ንታሕቲ። እዚኦም ናይ ቴሌፎንኪ ሰባት ኣብቲ ወረቐት ምሽ ትጽሕፍዮ ለቲ? እቲ ወረቐት ዝጸሓፍክዮ፣ ከምኡ ማለት እዩ። ሕጂ መቐመጢ እዩ ናይቲ ቴሌፎን ማለት እዩ። Okay? So, hold on, you guys. Let me sit next to her. And I don't have a big, someone show her. Sorry. So, since she doesn't have, hold on, ጽንሕ ዳ፣ ምኸይድ ኣለኹ። ኦኬ፣ ቴሌፎን ኣይወደን። በዚ ጥብ ክትብል ጸኒሓ ኸዓ። Hey guys, this is Simret and my mother Letu. So today I wanted to share this with you guys as we were gonna go do a vlog. We're still gonna do vlog, but as I was waiting for my daughter Delina to wake up, and she was like, "Oh, one thing you haven't shown me is how to call you from the new phone that she got." A lot of people don't have smartphones back home, so she's never used smartphone before, and this is her first time to be able to use it. So I thought it would be good for, you know, for you guys to see it and to her experience. So I'm gonna show her how to call me. So open your, ክፈትዮ። I'm telling her to open the phone. Okay, ናብዚኣ። So she has to obviously use her finger to slide, and then እቲኣ ቴሌፎን ሕጂ። I'm gonna get it zoomed so she can. Oh, okay. Hold on. Okay. So, okay, you're gonna call me. ክትድውልለይ ኢኺ። ሕጂ ኣብቲ ናይ ቀጠልያ ዘላ እተዊ። ፐርፌክት፣ ንፍዕቲ። So፣ እዚኣ ማእኸል ከዓ ጠወቕያ። እዚኣ ናብ ቀጠልያ እተዊ መሊስኪ። ቀስ ጌርኪ። ኖ፣ ከምዚኣ ጌርኪ ትጥብቕያ ማለት እዩ። ኦኬ። ሕጂ እዚኣ ናይ እንድሕር ትፈልጡ ኢኹም ክብቆፅሩ ናምበር መጠወቐት ማለት እያ። ከምዚኣ ጌርኪ። I'm showing her what to do, so we are here. I'm gonna show her how to get to her contacts, right? ሕጂ እንታይ ትገብሪ? እዚኣ ሓንቲ ምሻላ፣ እዚኣ መደወሊት እያ። እዚኣ ከዓኒ ሕጂ ኣብዚ ቀረባ ግዜ ዝደወለትኪ ሰብ ማለት እዩ። ሳልሰይቲ ከዓ ኣብቲ ወረቐትኪ ናይ መፅሓፍ መእከቢ ናይ ሽም ሰባት ማለት እዩ። ነዚኣ ሕጂ ተንክፍያ እዛ ሳልሰይቲ ዘላ። እዚኣ። እወ። ሕጂ ፅቡቕ። ሕጂ በይ ኣቲኺ ንኩሉ፣ እቲ ሰብ ትፈልጥዮ ቴሌፎን ተኾልኪ ኣብ ዘለዉ ማለት እዩ። ሕራይ፣ ዳንኤል ንህለ፣ ለምለም ኣላ፣ ሮቤል ኣለዉ። ሕጂ እዚኣ ዳንያ ምሽ ትዝክርያ? እዛ ቃል እዚኣ እንግሊሽ ስለ ዝኾነ ይኸብደኪ እዩ ምሽ? That's okay. እዚ ሕጂ መፈላለጠ ክህልወኒ ኣለዎ። እወ፣ ሓቂ ክሱ። ኦኬ፣ እዚኣ ከዓኒ እዚአን ተላልየን ዋላ እዚኣ ሕብሪ እዚኣ። እዋ፣ ከባብ እያ ደላ እዚኣ። እወ፣ እታ ከባብ ኮይና ከዓ ከምዚኣ ዝበለት ቃል ደላ እንታይ እያ? እወ። እሳ ከዓ ናይ ዳንኤል ማለት እዩ። ኦኬ? እዚኣ ከዓ ናተይ፣ እዚኣ ሕጂ ጠዊዐያ። So she's gonna call me. ክድውለላ እያ ሕጂ። ጠዊዐያ ኦኬ፣ እሳ ናተይ ቴሌፎን። ሕጂ ኣብ በፂሕክዮ ዘለኺ እዛ ቀጠልያ መደወሊ ቴሌፎን ትመስል ምሽ ነተላ? እወ፣ እሳ መደወሊት ማለት እዩ። ሕጂ ለቱ ክድውለላ እያ ንዓይ። ሕጂ ለቱ እንታይ ትገብር መሲልኪ? ነዛ ቴሌፎን ዘላ ንዓ ትጥውቕያ ማለት እዩ። ትፈትንያ። ኣይትፍርሕዮ ክጥውቕያ ከላ። ደይ፣ ፐርፌክት። Yay! ንፍዕቲ። So that's answer. ክንድውል፣ hello, ኣደይ ለቱ። Obviously, it's hard because we are next to each other. ኣብ ቀረባ ስለ ዘለና ጫው ጫው ብል። ሕጂ ርኢኽያ ደዋውላ ለትየ? ሕጂ እንታይ ክገብራ ሕጂ? ሕጂ ደዊልክለይ ምሽ? እወ። Let's say ሕጂ ኣብዚኣ፣ ካልኣይ ክድውልለይ እንድሕር ደሊኺ ማለት እዩ። እወ። ካልኣይ ክድውልለይ እንድሕር ኮይንኪ ከዓ ኣብታ ቀጠልያ ኩሉ ግዜ ኣብዚኣ ክትበጽሒ ከለኻ ነዚኣ ጥራሕ ክድውላ መደወሊት እዚኣ ማለት እዩ፣ እዚኣ ቴሌፎን። እወ። ሕጂ ናብኣ ተመሊስኪ። እዚኣ እቲ። ንፍዕቲ። ኦኬ፣ ሕጂ እዚኣ ኣብዛ ቀዳመይቲ ምሽ ኣለኺ? እወ። ኣብዛ ማእኸለይቲ ካልኣይቲ ከኣ እተዊ። እዚኣ ክጥውቓ እዚኣ። እዚኣ። እወ፣ ንፍዕቲ። ሕጂ እቲ ዝደወለልኪ ሰብ፣ ሕጂ ኣብዚ ግዜ ዝደወለልኪ ሰብ ወይ ዝደወልክሉ የርእየኪ ማለት እዩ። ናይ መጀመርያ። እወ። ሕጂ ኣለኪ ብዚ ኣነ ናተይ ቴሌፎን ማለት እዩ። ሕጂ ነዚኣ ከኣ መሊስኪ ጠውቕያ። እዚኣ። ኦኬ። ሕጂ ከኣ ነታ ቀጠልያ ጠውቕያ። ንፍዕቲ ሎትየይ። ዋ፣ ኬድክያ። ሕጂስ? እስከ ኦኬ፣ ሕጂ ንገርኒ። ሕጂ ነዚኣ። ኦኬ፣ ሶ ካብ ኮንፊውዝ እንታይ ይበሃል ብትግርኛ? ከይገደንግረኪ፣ ከይደጋገም። ከይደንግረኪ ማለት እዩ። ኣብ ከምኡታት እንድሕር በጺሕኪ፣ ሕጂ እዚኣ ናይ ካብ መጀመርያ መኽፈቲያ ቴሌፎን ከምዚኣ ኢላ ትዓጽያ ኣላ። So I'm showing her how to unlock the phone too when it's like this, right? It's like this. So now she has to learn how to open the phone and get into her phone, right? Because that's important. You have to figure out how to do that. So ሎትየ ሕጂ ቴሌፎን ክኽፈት እያ። ሕጂ ከምዚኣ ምሽ ኣላ። ሕጂ ናብ ቴሌፎን ክድውለለይ እተዊ በሊ መእተዊ። ክፈትያ ሕጂ። እዚኣ ደሓን ኣይትሰከፊ። ኣብዚ ሕጂ ክፈትያ ከምቲ ኣድራኹ ከምዚኣ ጌርኪ። ፐርፌክት። ንፍዕቲ። ሕጂ ጽቡቕ። እዚኣ ሕጂ እንድሕር ትፈልጥዮ ብልብኺ ቴሌፎነይ ኮይንኪ ነዚ ቁጽርታት ክትጥቀምሉ ማለት እዩ። ስለዚ ሕጂ ኣብዚኣ ድያ ናትኪ? እወ፣ ኣብኣ እተዊ። ኣብዚኣ። እወ። ኣጆኻ ኣይትፍርሕዮ ምጥዋቕ። ከምዚኣ፣ ከምዚኣ። ኦኬ። We are having technical difficulty. ኦኬ፣ ጽንሒ። ኣብዚኣ እተዊ። ኦኬ፣ እንታይ እቲ ቴሌፎን ክትጥውቕዮ ከለኺ፣ ስለ ተረዲእኒ ኣሎ፣ ኣብኪ እወ፣ ነይሩ። ኣብየኒ ኣሎ። እወ፣ እቲ the phone is hard for her to touch. The touch screen is a little slow, so it's very, like, sensitive. Anyways, ሕጂ ኣብዚ በጺሕኪ ኣለኺ። ሕጂ ከምዚ ክገብሮ ድየ? ኦኬ፣ ኣቲኺ ምሽ ኣለኺ፣ ንዓይ ደውልለይ። ኣበይ ኣሎ ናተይ ቴሌፎን ሕጂ ትዝክርዮ ዶ? ቴሌፎን ኣብዚኣ። ኣይነይቲ እያ ቴሌፎነይ ካብዚአን? ኣጆኺ ኣይትፍርሕዮ። ሕጂ ምሽ ደዊልክለይ ጸኒሕኪ? እወ፣ እሞ እዚ ቁጽሪ ኣይትርኣይዮ። እንታይ ኢላ? እዚ፣ ሶ ሓደ ሓደ ግዜ ሎትየ ሽም ደይብሉ ቴሌፎን ኣሎ። እዚ ማለት እዩ። እዚ ሽም ዘይብሉ። ኤልሳ ትማል ደዊልካልኪ ምሽ? እወ። እዚ ናታ ማለት እዩ። ክጽሕፈ ከቐምጦ እየ ሓነ ኣብ ቴሌፎንኪ። ስለ ዘይተጻሓፈ ክረኣየኪ ይኽእል እዩ። እወ። እቲ ዝተጻሓፈ ከኣ ናተይ ብእንግሊሽ ስለ ዝኾነ እዩ፣ ጋይስ። እወ፣ እሞ እሱ እንድየ ደኣ ዝዛረብ። ያ፣ ሓቂ ክውን። እቲ ብእንግሊሽ ስለ ዝኾነ፣ እቲ ጽሕፈት ትግርኛ ስለ ዘይኮነ፣ መፈላልጦ ይኣብያ ማለት እዩ፣ which English ስለ ዘይትፈልጦ። She doesn't know English, so therefore it's hard for her to read it, like the people's name on the contact. So which is really hard, and so I'm trying to teach her to see if she can recognize the alphabet, so that way it's easier for her to just remember the sign of the alphabet. So that way she knows an S, she knows someone's number, a letter by just looking at it. Hopefully, that's what I'm trying to teach her. Okay, ሎትየ ማዕረይ ሕጂ ከፊተ እያ ባዕለይ። እዚኣ ናትልኪ። እወ፣ ከፊትክያ እዚኣ ንፍዕቲ። ናተይ። እወ። እዚኣ ናትኪ። እወ። ሽዑ ነዚኣ ተንኪፈያ እዚኣ። እወ። ዋ፣ ንፍዕቲ። ኦኬ። ሶ፣ ሕጂ እስከ እዚኣ ሕጂ ሎትየ ክትጽሕፍለይ ተኽኢልኪ ማለት እዩ። ኣይ ኖ፣ ኣይትኽእልን ኢኺ ክትጽሕፍለይ ማለት። ደሓን፣ it's okay። ሕጂ እዚኣ ከጽንዓ ኣለኒ፣ እዛ ናትክሲ ከምዚኣ ምስ ኮነት ከምዚኣ ገይራ ከጽንዓ ኣለኒ። ኣይነ፣ እወ። ሕጂ እዚኣ ናትኪ። እወ፣ እሳ ናተይ እያ። ሕጂ እቲ ናተይ ምስ ከፈትክዮ ሎትየ፣ እንታይ ከርእየኪ እዩ? ቴሌፎነይ ንህለኪ ምሽ? እወ። ሕጂ፣ ኣብ ኣሜሪካ እንታይ ሂበኪ? ከምዚ ክትከፍትዮ ከለኺ ቴሌፎን፣ ወይ ክትድውልሉ ትኽእሊ ንሰብ፣ ወይ ክትጽሕፍሉ ትኽእሊ ንሰብ፣ ወይ ከኣ ብቪድዮ ጌርኪ ክትዛረብዮ ትኽእሊ ንሰብ ማለት እዩ። ሕጂ ሰለስቲአን ምሽ ወፂአን ኣለዋ። እወ። ብብዝሒ ግዜ ግን ስለ ዝኣብየኪ እንታይ ዝበሃልኪ? እሱ እንዲያ ከምኡ ትገበርኪያ ትኣሊ። እወ፣ እዚኣ ቴሌፎንኪ ደሓን ሕማም ኣለዋ እንዶ? ሕማም ኣለዋ፣ እወ። እዚኣ ናተይ ኣላ። ሕጂ እዚኣ እንዲና ንዛረብ ዘለና። እስከ ቪድዮ እንድሕር ትኸውን ኮይኑ ናትኪ ፈትንለይ እስከ። እዚኣ ማለት እያ ቪድዮ። ሕጂ እንታይ ከ? ኦኬ። ኦኬ። ንዓይ ክሰደለ እቲ ቪድዮ ኤክሰፕት ክገብሮ ማለት እዩ። ጽንሕ እስከ። ጽሕፈት ጽሒፈ ሰዲዶ ኣለኹ ነቲ ነፍሰይ ካባኺ ትሰደድክለይ ማለት እዩ። እስከ። I have open. ኦኬ፣ ጽንሕ እስከ። ኦኬ። Okay. ብቪድዮ ጌርና። So what I'm doing is I'm downloading an app, Google Do, like that. And you guys see it? That's the kind of video that she has. ቪድዮ ናይ ከምዚ ናይ ናተይ ቴሌፎን፣ ከምዚ ናተይ ስለ ዘይኮነ ቴሌፎንኪ፣ ስፔሻል ክኸውን ኣለዎ ነቲ ቻት ቪድዮ ንገብሮ ማለት እዩ። ኦኬ፣ ሕጂ ኣብዚ በፂሕና ምሽ ኣለና። ኣነ ኦኬ ምስ በልክዎ እቲ ቪድዮ ክሰርሓልና እዩ ማለት እዩ። ኦኬ፣ ቬሪፋይ ቴክስት። ኦኬ። Okay, 619. ኦኬ፣ ሕጂ ቁፅሪ ሰዲዶምለይ ማለት እዩ፣ ቴሌፎነይ ከረጋግፁ። ሕጂ ኣነ ሕራይ ኢለ ኣለኹ። የይ፣ ለትየይ፣ ነለጊ። So I just opened, I'm showing her how to do video, see? ቪድዮ ሰደልኩ ኣለኹ። ሕጂ ቪድዮ፣ you guys, she's never done a video chat with me. So use this. እዚኣ ተንክፍያ፣ ክትከፍትኒ ማለት እዩ። እዚኣ። ኣይዞኻ፣ ኣይትፍርሒ። ሽታሕ፣ ሽታሕ። Oh my gosh. Okay. So ሪኢኺ ለትየይ? ቴሌፎንኪ ሰሪሑ ብቪድዮ ጌርኪ ክትርእይኒ ማለት እዩ። I see them again. Let me show you guys. Okay, ንፍዕቲ። ሕጂ ምሽ ኢለኪ፣ እንታይ ከረድኣኪ ጸኒሐ፣ ክትድውልለይ like ብእዝኒ ክትገብርዮ፣ ኦር ከኣነ ብቪድዮ ክትገብርዮ፣ ምሽ ክንዛረብ ጸኒሕና ብኸምኡ ጌርና። ሕጂ ቴሌፎንኪ ብኹሉ ክትድውልለይ ትኽእሊ ማለት እዩ። ጥራሕ እተን ናይ ሕጂ እሞ ከጽንዐን፣ ድሓር ስኻ ደፋ ኢለ ከጽንዐ። Oh. She said, "Let me learn one thing first and then I'll learn the next slowly." You're right, ሓቅኺ። Too much information ሂበ እያ። I'm giving her too many information at one time, you know? ብዙሕ information ሂበኪ ኣለኹ። But ንፍዕቲ ለትየይ። ንፍዕቲ። She's amazing. You know, one thing that I really like about my mom is that she's not afraid to learn something new. For example, I showed her how to do the microwave. I know, like most of us, it's so easy for us because this is part of our life. But for my mother, who has never used microwave before, it's something new. So I taught her how to do it. She has oven back home. It's not like ours. So I have to show her all those appliances that we have here. Appliances, I should say. But she knows how to do a lot of stuff now. So I'm gonna share that with you guys too, because that's something that she learned recently. ለትየይ፣ እቲ መውዓይ ደርኣኹኺ ከመይ ክኢልክዮ ቀልጢፍኪ ምሽ? እንታይ ከቢድኪ? እንታይ ይኸብድ ማለት እዩ ንዓኺ ንመጀመርያ? ዘይትፈልጦ ደኣ ይኸብደካ። እወ፣ ግን ማለትሲ ቀልጢፍኪ ክኢልክዮ፣ ኣይፈራሕክን። ፈራሕኩ። ያ። ክኢለዮ። ያ። እንታይ ደኣ ሓፊርኪ? She's been shy right now. ሓፊርኪ ዲኺ? ሓፍር ደኣ። እዚ እኮ ኣነ ንስኽን ጥራሕ ኢና ንዛረብ ዘለና። እዋ፣ ክሰድዮ እኳ ትህልው። እዋ፣ እሱ ደኣ ክስደድ ግድን እዩ። ናተይ ቻይልድ፣ ኣነ ናትኪ ጓል፣ ከምኡ እዩ ስርሐይ። Anyways፣ ደሓን። ኩሉ ክኢለዮ ኣለኹ። እዎ፣ ክኢልክዮ። ሕጂ ኸኣ ጠፊእኒ። ሕጂ ቴሌፎን በቃ ክትርእዩ ኢኹም። ቴሌፎን ቪድዮ ጌራ እንዳሰደደትለይ፣ እንታይ ዝበሃል? ክትንረአ ኢና። ክንረአ። ክንረአ ኢና ማለት እዩ። Anyways, you guys፣ ኣብዚኣ ወዲእና ኣለና። ነፊዕኺ ኣደይ ለቱ። ሃይ ፋይቭ። እንታይ ዝበሃል? ሃይ ፋይቭ ከምዚ እንታይ ዝበሃል? እንታይ ዝበሃል? ሓሙሽተ። ሰላም። ሓሙሽተ። እንኪ ጸወይ፣ እዚኣ በዚኣ ኢድካ ሃብኒ። ዓሽ፣ ንፍዕቲ። Again. ንፍዕቲ ልክዕ። ንፍዕቲ። You did so good. Okay. Let's see. So፣ እንታይ፣ ከመይ ተሰሚዓትኪ እዚኣ ቴሌፎንኪ? ክትዛረብኒ። ጽብቕቲ፣ ተሓጒሰ። ኣይ ኖው ተሓጒስኪ፣ እቲ ናይ ቀደም ቴሌፎንኪ እስከ ኣዛርብኒ፣ ከመይ ነይሩ? You guys, she had Nokia. ኖኪያ። So I offer her to buy her a new phone, like they call it touch phone. እንታይ እዩ ዝበሃል እዚ ብትግርኛ? ቴሌፎን ኣብ ዓድና እንታይ እዩ ዝበሃል? እዚ ዓይነት ቴሌፎንኪ? ታች። እ? ታች። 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 You have ታች። ሕጂ ታች ኣለኪ። ታች ኣለኪ ኣደይ ለቱ። ኦኬ፣ ታች ኣለኪ። ናይ ቀደም ቴሌፎንኪ ኸ እንታይ ትብል፣ እንታይ ኮንኪ ክትፈትውያ ነርኪ? እስከ ንገረኒ፣ ኣሐኪኒ። እታ ቴሌፎን እቲኣሲ እቲኦም ካምፓኒ ናታ ዝረስዕዋ እኳ ኸ ኣብዚኣ ስለ ትኣቱ ኢላ፣ ኣብዚኣ ትኣቱ። She said because it gets inside in this between her breasts and her bra that she doesn't need a big phone, and so she really liked the small tiny phone that we had back home. And then plus she would drop it and that phone survived a million times. ክንደይ ግዜ ወዲቕክያ እታ ቴሌፎን ደይትመውት? ብርኽቲ ኣይትመውትን እያ። She said that's a blessed phone. ብርኽቲ። I don't know. Anyways, okay, you guys, so I'm gonna wrap this up and we're gonna take you guys with us. I hope you enjoy my mother's introduction to her cell phone. ኣደይ ለቱ፣ ከመይ ተሰሚዕክን? ሓድሽ ቴሌፎንክን ሒዝክን ኣሜሪካዊት ኮንክን? ጽቡቕ። እ? ጽቡቕ። ጽቡቕ። በቃ ካብ ጽቡቕ ምሕታት የለን። I asked her how she like it and how she feels. She said ጽቡቕ means fine, everything's good. And what we're gonna do, we're gonna say goodbye. ቻው ክንብለኩም ኢና ንሕጂ። ኣብ ዳሕራይ ፕሮግራም ስጋዕ ንራኸብ። ምስ ኣደይ ለቱ ክንመፀኩም ኢና። ትገርኒ። እናመፃ። ወይ ጉዳም። Oh my gosh, she cracks me up, you guys. So, ዳሕራይ መዓልቲ ክንመፀኩም ኢና ፕሮግራም ሒዝናልኩም። ኣደይ ለቱ ከዓ ንኣሜሪካ ስለ ዝመፀት ወልካም በልዋ፣ ፍተውዋ ኢኹም። ክመሃሪ ከዓ ፀብሒ ክንመሃር ኢና። ናይ ቡን ክኢለያ እየ፣ ቡን ክኢለያ እየ። ፀብሒ ክትምህረኒ እያ፣ እንጀራ ክትገብር ከላ ከዓ ክመሃር እየ። So እቲ ኩሉ ባህልና ዝረሳዕክዎ ሕጂ ቀስ ብቀስ ጌርና ይመሃር ኣለኹ። ቢካዝ ኣነ ጥራሕ ዘይኮንኩ ክመሃር፣ ባህልና ከዓ ደሊላ ጓለይ ትመሃር ኣላ ማለት እዩ። Which is እቲ ዝዓበየ ከማን ንዓይ፣ ቢካዝ እሱ ኢምፖርታንት ስለ ዝኾነ ንዓይ። Anyways, I hope you guys love this video. If you do, don't forget to give thumbs up and to share, comment. Let me know what you think about this. I'm gonna bring you guys many videos of her experience, her first time in America, and just her whole experience. It's been really amazing. So I will come back. She just told me that's enough. I will come back with another video with my mommy. Bye guys. Thank you for watching. Bye bye.